መረብ ሰቲት ሃደሽደሽ ኢሉ ምስ ፈረሰ፣ ወያነ ወይ ሰራዊት ኢትዮጵያ መላእ ጋሽ ኣብ ራብዕቲ ብምሉኡ ምስ ተቖጻጸሮ፣ ሰራዊትና ኣብ ከባቢ ከረን ማለት ጥንቁላሓስን የማነ ጸጋም ጥንቁላሓስ ክዓርድ ምስ ተኣዘዘ፣ ህዝቢ ካብ ጋሽ ከዝልቕ እንከሎ፣ ኣረጋውያንን ሕጻናትን ብድኻምን ብማይ ጽምእን ኣብ መገዲ ክሞቱ ምስ ተራእየ፣ እንታይ እዩ ወሪዱና? እንታይ ኢና ኾንና? እንታይ መርገሙ ኢሉ ህዝቢ ኣይተዘረበን ድዩ? ኣይተጨነቐን ድዩ? እዚ ጥራይ ድዩ? ውግእ እኮ ኣብ ኣፍ ደገ ዓረዛን ዓዲ ዃላን በጺሑ ነይሩ እዩ። ህዝብና ኸኣ ተበታቲኑ እዩ። ጸላኢ ዝረገጾ ቦታታት ህዝቢ ንብረቱን ገዝኡን ራሕሪሑ ኣሃድም እኮ ነይሩ። ኣላይ እውን ኣይነበሮን። ከባቢ ዛላምበሳን እምባሰይራን ወያነ ንመጽእ ኣለና እንዳሉ እንድዮም ሒዞም። እምባሰይራ ሓንቲ መገዲ እንድያ ዘላታ። ካብዚኣ ነዚኣ ክንከላኸለላ ስለ ዘይከኣልና፣ ወያነ ታንክታት ኣብ መገዲ ጸሪጎም ታንክታት ኣብ እምባሰይራ ምስ ሰቐሉ፣ እንታይ ዓይነት ድኽመት ኣብ ውትህድርና ከም ዘለና ኣርእዩና እንድዩ። እሞ ኣብዚ እዋን እዚ ሽግር ኣይነበረን ድዩ ዝበሃል ዘሎ? ካብዚ ዝዓቢ ስዕረት ኣሎ? ካብዚ ዝዓቢ ውርደት ኣሎ? ልዕሊ 1 ሚልዮን ህዝብና ተማዛቢሉ። እሱ ጥራይ ኣይኮነን። ደቂ ኣንስትዮ ኤርትራውያን ብሰራዊት ኢትዮጵያ ተደፊረን እየን። ኣብ ልዕሊ እዚ ካብ ዓሰብ ኣዝልቑ እውን ተባሂሉ ነይሩ እዩ። ታንክታት፣ ከበድቲ መሳርያታት ብምሉኡ ባጽዕ በጺሑ እዩ። ዳህላክ በጺሑ እዩ። ሰራዊት ከኣ ኣብኡ ተሪፉ ነይሩ እዩ። ንሰራዊት ኩሉ መሳርያታቱ ኣሕዲግካ ኣብ ግንባር ዓሰብ ምግዳፉ ንገዛእ ርእሱ ጽሉል መደብ እዩ። ዓሰብ ምግዳፍ ንገዛእ ርእሱ ኣብ ልኡላውነትና ዓቢ ትርጉም ኣለዎ። ዓሰብ ምግዳፍ ማለት ኣብ ጻዕዳ ሸሓኒ ዓሰብ ነምሓራ ምርካብ ማለት እዩ። እዚ ኩሉ ጸገማት፣ እዚ ኩሉ ውርደት፣ እዚ ኩሉ ስዕረት ኣብ ሳልሳይ ወራር ኣየጓነፈን ድዩ? ሃይለ ካብኡ ንላዕሊ ክብል ኣይክእልን ነይሩ እንተዘይኮይኑ፣ ኣብቲ እዋንቲ ነቲ ህዝቢ ዝገለጸሉ ቅኑዕ እዩ ነይሩ። ኣብ ናይጀርያ፣ ኣብ ኣልጀርያ ከድና ስምምዕ ፈሪምና። ስምምዕ ክንፍርም ከለና 25 ኪሎ ሜተር ናይ መሬትና ንባዕዳውያን ኣረኪብና ኢና ስምምዕ ጌርና።